تاقصيلا حتى زدلي دلخو حتى زيان مرحت بيت كريستياننا كم دما ولا أتي مؤمننا نايت بيت كريستيان زلو نزي نجار زي انت زردو اتبلو نجارات كم زي انت زفلت قلنا وإزي انت زردو أمسي زيادة حبيرنا نجزابير أملاخ مخبرنا يو كبر جزابير أبيت كريستياناتنا متجلس اتبلو حسابات انتاي ألقو عب جيزي خامر كاب مالتيو بزح جيزي كم زمرتي زمت أنا حساب أحتصيركمنا انتاي دا ألطفكم وديكم أجي كم زمرتي بجيزينا نجمر عب جيزينا دما نود نتستواها بنا جيزي دما بأمنت كنود أولنا مالتيو جن كل سبب تجوبعيت مؤمن عب جيزي أتزمت مقوت أرو دما مس أملاخ مخانو عزيك ألطفو خمت اندحر كيلو نقول لهنا بحبر قد أملاح كنا ملخ نخلينا مو قد أرانا مس أملاح مخانو زي مرسع كبير مدد قاعد نحن زمرتي واتينا أبكن ميت نزمر نمرح ده أنا هون بر مزمور تام حبر مولك تزمروا كم زلوا أي متحكم السنة قرنا حاجة حدا جزيجن أنت هين رأي ناي تعذابن ناي أقل قالن عينة تهزب خم تعذابي تزمر كأبيني زمر ريومه توم حزب أملاخسي نخزمرو تداليوم أنت زمرت مخنياتو كلنا بحبار كوينا تمزمرنا نب أملاخ سلازخونه مالتيو قال أيد ما نموزيكا زلنا تحساسبا كم بتخرستيان كأخلوت قالو أملاخ بزاف كدلنا عامسي صبق موزيكا صبق ساوند سيستم متان كوننا جنزبنا إنفست خنجبر السون خبر أملاخ كم زخون تردينا بتخرستيان كأخم خبر تزخولو بالبنات يريتو ببزح عينة مسحرة نأملاخ كان خبره خنكل بيتكرسيان بزي متبع أنت تجبر كم مهارز جبهم دليت زلهم سبات تمامهم ولا نبي تمرتهم كغفل اللهم بز نجار زكالي إنسترومنت تجازي أول براكتيس نخجبره عدل تزفت أرلهم تبغ مبالكون يرى مالتي كم تناي باسترال بوتات كم تناي ما مهرم بوتات تزهبهم سي بالطعمي إنهم مرحتي عملوخس إلى كمعد ويك كزخاخر صفاتو بس محور جميل كاش ما قد لي بحق الزمر زملخ سجد كونا له يزبط بزح جزء عبتناي بداسي عبتناي مسجانا تتواصلنا قودي بس لزريو نسبة أملاح بمثالي لأمنة المرحز لزلنا زمرو ترديهم كم لغة خلو علوم قبل زيادة نجار كوينو خريو دليا بحلفية أب ناي إرتراويان بيت خريستيانات ساوند سيستم نخعره موسيقى أنا خعره شيء زي يقول خنا ملخ بنجاحاتكم يا بيري واركم زيا بحكي بقى زي السرحلة زي أبيرك أخذ الجفناي ويتواركم تهز بس نت مزمور تداري وخمت ناتي من قصقاس ناتي زغبر اكتيفيتي بازر كيغورو ناتو املخو ناتو سجدت يبو خيد سحدر هيبل كاليت دما زغبر زبل كله اب بيت كريستيان قدوسي نت قدوسي بكل عينت هرمت كزمر كله بكل عينت هرمت دما كغلغل كله نت قدوس مخانو ترديو ناسي اتزغبا كبري اتزغبا املخو نتي املاح كنهب حدر هيبل زخون هرمت يقول موزيكانيا ببزح ነገር ክፍተን ሆሊ بገንዘብ ዲዩ بحالك هلا بزح له فتنات زموصو ስለዚህ ጉስነት ከም ዘልዮ ፈሪጦም ዘልዮ ነገራት ንሓተቱ እቲ ሞይኡ ከዕብይዎም ዝኽእሉ ገንዘባዊ ሓገዝ ዲዩ መራላዊ ሓገዝ ተትወሃቦም ብስነ ስርዓት ኣብ ነፍሶ ከፈተርሰን ከምኡ ተትወሃብነት ሙዚቀኛ ዘለዎ ናይ ደረጃ ናይ ሙዚቃ ካብ ዘለዎ ደረጃ ኣጸቢኦም ማዕበየ ምክንያቱ كيتمهركان تمهركان تريو هذا عودي في اللي الله كم توصحي أب تاسينا زري يقولوا لنا تايم كله مستدلوه هذا الزمان المجمرة في ساوند سيستم تيز كل الجمر الحراي أو ملك التكابر قال زنتاي تنكو سانتي ميكسر ويدما ساوند سيستم بمولو بقبو أصنعك أدالي خمسة. ስለዚህ ተዋሐደ كلتا
ወይ ሰለስተ ኣብቲ ኣባል ቤተክርስትያን ክመሃሩ ድሌት ዘለዎም ቤተክርስትያን ኢንቨስት ገይሩ ተምህሮም እሞ ብኡ ደረጃ ድማ እቲ ናይ እዝኒ ሰብ ዝርብሽ ድምፅታት መቆረፀ ዓብዪ ርፍታ ምረኸብና ይብል መዘምራን እንተወሓደ ኣብ ሰሙን ሓደ ግዜ ብኣካል ተራኺቦም መዝሙር ይለማመዱ ክሳዕ 2 ሰዓት ዝኸውን ግዜ ይወስዱ ከምኡ ድማ ፕሮግራም ቅድሚ ጅማሮ ከዓ ቅድሚ ሰቦም ተራኺቦም ከዓኒ ሪሄርሳል ወይ ከዓ ልምድ ይገብሩ ማለት እዩ ነዚ ከምዚ ዓይነት ገብሩ ከሎስ ጉባኤ ግና ነታ ሓንቲ ሰዓት ዘይትመልእ ኣብ ሰዓት እንተዳ ዘይርከብ ኮይኑ እዚ ብድዐ ኢልያ ኣነ ዝብል ማለት ስለዚ ሓደ ክገብሩ ዘሎ መናስኒ ከምቲ መዘምራን ተዳለዎ ልቡ ብምስጋና ብመዝሙር ልቡ ተቃንዩ ብግዚኡን ሰዓትን ተራኺቡ ምስ መዘምራን ኮይኑ ምስጋና ከመስግን ዳሴ ክውድስ ዓብ ኣስተዋፅኦ ኣለዎ ይብል ማለት እዩ ታባር መዝሙር ትዝ ዓበየ ዝገፍሐ ኣገልግሎት ኣብ ቤተ ክርስቲያን ማለት እዩ ሰባኻ ይገለ ብግሉ እዩ ዝዳሎ ኣብ መዝሙር ግን ምሽ ፍልጠት የድሊ እዩ ብጣዕሚ ሓደ ፀጋኻ ኮይኑ ከተገልግሎ እቲ ዝዓበየ ነገር እዩ እዚ ከዓ ብምንታይ እዩ ብትምህርቲ ማለት እዩ ኮርሳት እንዳወሰድካ ንኳየር ምምልማል ናይ ብሓቂ ፀግኦም ከም ዘለልዩ ክትገብር ቤተ ክርስቲያን ስትኽእል እያ ማለት እዩ በዚ ከዓ ሰፖርት ክትገብር ይላቦ ማለት ኣምሓርኛ መዝሙር ግድ ብዝሕ ድስማዕ ኮይኑ እሱ ክዝምሩ ከለካ ቀልጢፉ እቲ ጉባኤ ተቐቢሉ ካብ ምሳኻ ክዝምር ምሳኻ ፍሎ ክገብር ከሎ ይርአ እሞ ከምቲ ነካልእ ቋንቋታት ተገዲስና ንሰምዖ ዘለና ኣብቲ ናይ ትግርኛ ከዓ ሰሚዕና ተገዲስና እንተንሰምዖ ምስቲ ኳየር ክዝምር እንከሎ ቀልጢፉ ብሓንሳብ ከይዱ ክዝምር ክቕበሎ ይቐለሉ ኢለ ይሓስብ ዳዊት ከም ፓስተር ጌርና ክንሪኦ ንኽእል ኢና ዳዊት ከም ሽማግለ ናይ ቤተክርስትያን ጌርና ክንሪኦ ንኽእል ኢና ዳዊት ከም ሃዋርያ ከም ነቢ ጌርና ክንሪኦ ንኽእል ኢና ዳዊት ከም ሙዚቀኛ ጌርና ክንሪኦ ንኽእል ኢና ዳዊት ከም ዘማሪ ጌርና ክንሪኦ ንኽእል ኢና ከም ብዙሕ ነገር ኣብቲ ኣካል ክርስቶስ ጌርና ክንሪኦ ንኽእል ኢና ዳዊት እቲ ዝነበሮ ምርዳእ ኣብታ ቤተክርስትያን ዓብዪ ስለዚ ብዙሕ ኔጋቲቭ ምዝራብ ዘይኮነስ ግን እንታይ እዩ እቲ ናይ ኣምልኾ ሓይሊ ኣብ ነፍሱ ወከፍ መራሒ ከኣቱ ተዝኽእል ኣብ ነፍሱ ወከፍ ፓስተር ከኣቱ ተዝኽእል እቲ ናይ ኣምልኾ ትርጉም ናይ ኣምልኾ ሚስጥር ኣብተን ቤተክርስትያናት ከኣቱ ተዝኽእል እቲ ናይ ዳዊት መንፈስ ናይ ዳዊት ምርዳእ እቲ ናይ ቤተክርስትያን ናይ ኣምልኾ ምንቅስቃስ ብብዙሕ ዝኾነ ነገር ማዓበየ እሞ ብመጠንካ ነፍሳትካ ወንጌል መንግስቲ ኣምላኽካ ምረኸባ ምድሓና ስለዚ ኣምልኾ ቀሊል ነገር ስለዘይኮነ እተን ቤተክርስትያናት ክርድኦ ዘለዎን ዝብሎ ኣብ ኣምልኾ ዘለዎን ምርዳእቶም መራሕቲ ብጣዕሚ ግዜ ወሲዶም ኮፍ ኢሎም ክዘራረብሉ ተዝኽእሉ ከምዚ ሕጂ ዝግበር ዘሎ ኣብተን ቤተክርስትያናት ተዝግበር ፅቡቅ እዩ ምበልኩ ቴንክ ዩ ካብ ቤተክርስትያናት ኣብቶም መዘምራን ትፅቢታት ኣውሕድ ዘብላ ኮይኑ ይስማዓኒ ሕጂ ንብረት ዘይተኣደነ ንብረት ዝበለፀ መሳርሒታት ገለገለ ክገዛእ ክእላ ኾና ዋላ ስልጠናታት ክህባ ይኽእላ ኾና ግን እቲ ዘሎ ውፅኢት ሕጂ ዘሎና ኣገልግሎት ንዕኡ ይምጥኖ ዶ ይኸውን ሕጂ ከምዚ ትፅቢታት ክትገብረሉ ከለኻስ ኣብዚ ክበፅሕ ኣለዎ ወይ ከዓ ከምዚ ክገብር ኣለዎ ኢልካስ ከፅበኽ ትክእል ኣለካ ሕጂ ዝበዝሐ ግዜ ኣገልጊልካ ክትወርድ ከለካ ጎይታ ይባረኽኩም እዮም ዝብሉኻ ግን ኪኖ ጎይታ ይባረኽካ ጎይታ ይባረኽኩም ጎይታ ይባረኽኪ ሕልፍ ዝበለ ነገርሲ ክትምልኦ ዘለካ ክትውስኾ ዘለካ እሞ እዚኣስ ኣነስ ከምዚ ክትገብረ ተፀበየ ገለ ከምኡ ኮሚታት ዓይነት ባህሊ ቤተክርስትያን ከምኡ እንተትገብርሲ እቲ መዘምራን ከኣኒ ቁርብ ነቲ ፃዕሩስ ኣሕይል መበሎ ኢለ ይሓስብ ከም ዘማራይ ትፈርሳለኻን ዘየለኻን ንሕዳእ ንእሽተይ ዘጠራጥር ንሕዳእ ሃልዩ ኮርሳት ትምህርትታት ንእሽተይ ዝህቡ ኣብ ከባቢኻ ክህልው ይኽእል እዮም ኣይሳእኒዮም ግን ስልጠና እንዳወሰድካ ከተማሓሽ ካብ ዘለኻዮ እንዳዓባኻ ክትከይድ ናይ ግድን እዩ እዚ ምክንያቱ ወላቲ ዝለዓለ ሙዚቀኛ ዝበሃል መወዳእቲ ይኮነን ምክንያቱ ካብ ደረጃ ናብ ደረጃ እንዳዓባይኻ ትኸይድ እጃኹም ዘማራይ ድማ ትገበረኻ ዝስሕል ልምምታት ክትገብር ግቡእ እዩ ዳርጋ ሰንበት መፂኻ ጥራሕ ትገብሮ ዘይኮነሲ ሰሙን ሙሉእ ትላመዶ ክኸውን ኣለዎ እቶም ሙዚቀኛቱን ከምኡ ብዛዕባ እቲ ቤዚክ ነገር ብዛዕባ ኮርድ ድዩ እቲ ኢምፕሮቫይዝ ምግባር ድዩ ንርእሱ እቲ ድምፂ ዓምባል ድዩ ቀስ ምባል ድዩ ኣብ ቤተክርስትያን መፂኻ ንርእሱ ኣነ ካብ ዝሰክፈኒ ብዙሕ ግዜ ዝሪኦ ሰብ ከኣቱ እናቐረበ ኣብኡ ተቃኒ ቸክ ትገብር ማይክ ቸክ ትገብር ድምፂ ኩሉ ጨርባሕባሕ ክኸውን ሕጂ እሱ ኣብ 10 ንሕዳ ኮይኑ
ساعة شمونت مرتها ويتهايل كلميو تدالو له تداليها كله أبو تحسكا أبصلو تنحكا برنامج كجمر أبي نجاري سنة نجاري زي بهالدما بحر ولا ما تيجي مليسا دما كوسخ زلالي نخلوت دما موكاس كم زي أنس بكا زي فلتايمو إلكا مرسها ليميت زي مكبر نخلوت نحدد كان رأسها open mind كونكا رئيتو نقفيتا مقبل يعبيك يمو كل جزين لأن حدكا لا تهانسكا تعبير زي تعبير المهناسي يلن يزبي كل ساعة مرحس قديمي كان دي مرح نساتهم دما كمزي أفلطو ወይ ድማ ትምርታት ዛዕባ መሪሕነት ተትወስዱ ሕጂ ክሪኦ ከለኹ ኣብዚ ቤተክርስትያናትና ዘይተማሃረ ሰብ ክመርሕ ትሪኦ ማለት እዩ ብኡ ዝሓለፎ ስልጠና ዝወሰደ ሰብ ተማሂሩ ዝመፀ ግን ንዓኻ ድማ ከምዚ ግበር ክብለካ ክመረካ ከሎሲ ይቐልል ኮይኑ ስምዓኒ ሕጂ እቶም መራሕትስ ትምርታት ተትወስዱ ተትመሃሩ كم زمرتن موسيقياتاتن كم زي انت نقبر نحنا ونبعلنا مزاموراتنا نبدو بلس درجة مبزحة اتبلو نجر كم زخ نقبر يقب عنا ايو ابزي كمبر تعلونا اتبلو حسابات انت تنقرونا كمي دس مبلني نتنقل قلو حزبي فقر خيرلونا له قدامين املاح الحريقة نتنقل قلو حزبي فقر انت دا اهلينا ابتمدلاونا خصيلونا ايو أبت أقلقلوتنا ختصلونا أيه أبزح نقل كلا أي نقل كا كم حبرة مزمران كوينا وأنا أبت حبرة كنبر كلنا مزمورنا أترح زي يكون سيوتنا خنا مقال كم زلناون كرد عنا يسلازي زين كل تزين نتنا نقل قلوه حزب خنا فكره كلا أي كأنه توم مسؤول نقل قل زلنا أحوات كهيوتنا كلا كنا مقالهم كم زلنا تزعبي نقر براكتيس كتقبريو إذا ما جزء يحدد واقع تكفل يحدد كامالتي تبون أجر بزي من المواقع مفعل أي متسني سلزي بزح براكتيس مبار يدلنا مسوخ أني كم زحجي تراحيبنا يزلنا عينت أخيباتات كله خلوتي كابتوم أبتناي تكنيكاوي مداي زحشة فلتت زلوهم سبات شيرنا قبرنا كابنا حدنا ونكملنا تمهارنا نعوجن براكتيس كنقبره خلنا أتي موسيقانا أو نبلو إنا أتي أو حدا قلعتنا عشتو زانم كحز خلو نرينا طم عبيت زعبي ون دحري تقسم كخدو سلازي معره أتي زاننا ختصاور زخل كتصاور قبل كلنا ختصاور لأن اللي زي كنا تصبق الناس سمعهم comfortable عينة كوينو تصاوروا عينة من الصور كومو كخون إمأد ومنة بزغطل بباند كناقل بستفل عليه مساراتات مسؤول تسنينا كنزمر حدا كابتي بحاجيو بزح جيزيجن عبزمر تزرقو تعجزتي يلن بباند كتزمر كلها بتعم تعجزتي حتتيو تحدا مستحدا كسمر كعاتو كله بحدا دمت قوت تزماري تزلو تفلالي مسارحي ناب حدا سمر زخونه دمت نخوت جيزي يوسديو من لما معدي يوسديو كمزي بقطبت زخون ايكونن سلازي تعجزتي حاتتيو زمرتي انت تخيلوا حنتي انسترومنت توحده كخيلو كمهارو صبوي مخنياتو ابت زيما مدرس يحجزهم ابتين دمتهم أوتاتا كم يجرم كقانيو خمس اللوم يحجزهم توسخي دما تايبل just مزمور سلز توهب كاتراي ناب سيدي محتام ويدما ناب سوشيال ميديا مزرقة سي قلتيفنا انت زيت هاوخنا خمسة مرتي مالتي مخنياتو قدم كنسحل تبو غيرنا فيدباكون كاب سباتنا رخبنا كسب بقوع كوينون رخبو دمصنا انت زيت هاوخنا ناب اوز بالكاري تولني موسيقياتاتو ناب كمزي عينت كونتات نتوم زمرتي ريدي تزي كوينو تسب
أب كمزين كتسرحلو لك أجل سلزي حجي أيخن صرحونينا زبل ملسك هوام تبوي توم زمرت خا نزيد بوزيتيف بزخانة من قديك قبلوه نتن نتعاوتن مسارح موسيقى تبوق جرنا خنفلتن تبوي حج موسيقى سفيح كان تخونه ويكأتا أتعاوت سفيحي وخمس تخطفلت أو تخلسي عابن سفيح النجاري وجن بستقع لنا متن سلت كن فتشو زوم كيبورد نتعاوت نتزلنا ستايلات أو زلو ستايلات نتراي تقرين يا مزاموراتنا خنتك أملو سلا نخل تبوق جرنا خنفتشو تبوي بزح جيزي زستوعل له نجار انتهى له حنت ستايل سأبزخت كأخيك الساعة تنحكى حجي كنت كملوا نخيل صبق زخونه خزمرنا زخيل كتعاطفنا زخيل ولا نت مهازنتنا خمز كحيلو زخيل سي اب كيبورد بفليسه علنا يبزح ستايلات حجي مجمريا نت مسارحينا نفلطو نت تحستو نايت مسارحينا خاني اصبقنا خنفلطو صبق كويني يسمعني بكل مدات كنا قبل اغلوت كنت ابصرحنا تمرت نوصدلو زياده كله اكاديمياو زغونه تمرت موسات بتعمي أقداس يزبل زماري يكون في اللايكة موسيقى تراخونس تنمى بعضان زغنا كورسس وين كاني سلطناتات كوسدالو يبل دخل إتزبلاد مانتاي كينو كيبورد بخال مسارح موسيقى كنتصاوت حجي زغنا يكون سبب سلامتاي كيبورد وقع زدان تراينا ميات بزح جزء أب محبر استخدموا كعس لزرعي درام جيتار للجيتار مالتي بيس جيتار كرار كال زي ساكسفون استفل عليه عين التزنيرة حدقة وأنو ساكسفون كما حدقة أنا خابا درام كمهر مبلمو بباند خون كان مزمار كندي أصدق غزبار سلازخونة قرب عبزل لبونا أنا خنا كفح مزحت كهن التابع مزاجات أمزل اللعبة أتي أجبا الزمامرانا نأملخ مبزحته أب مزلال عينة ذات كورة يو زمسل زي صبغ نجار الله مزلال مبزحته جزين إحنا بمدحان جزي أبير كن في الساحة لنا نقبره لك أخمتي أبيت مقدسنا إسرائيل زلهم بأسد يجمر أب قدسان رأتو ناب قدس تقدسان كأب حمد حدا جزيت لك كهناتي أتو حجي أبت مزمور نجرنا خلّه بمسجنا بأسدو للناس الذي أبت أسد عينتنا أبت سجدت كنمس خلنا نمسجن عينتنا نخون أبت قدسان أبيلنا عينت كنقرب كلنا بكني جسق زيابير نودس موداس كبهال كله من النت زيابيرن عبيتون مللي بحرياتون ناتقسنا عينا سخا خمزيخا نبلهم بدحريو أبت سجدت زبهال كسلنا خنا أدخلنا جنا لكعت منفس الناس مس أملاح تراخي بيسحمو خمز الله عينت كويني سمحنا تعبيتون تمد حساسو أنا مزيكنيا ونا يكون كون زمارو ونا يكون كون جنكسنا بالكا قدم እግዚአብሔር ዝገበረልና እናጸብጸብና እናመስገና አቡ ከነመስግን ከለና መድሓኑ ክንዘክር ከለና ክንዘልል ንኽእሊና ግን ቀስ ብቐስ ዕቤት እግዚአብሔር ኣምላኽ እናጠቐስና ክንዕኡ ክንውድሶ ከለናስ እቲ ምዝላል እናተረፈ እዩ ዝኸይድ ብድሕሪኡ ናብ ስግደት ክንበፅሕ ከለና ኸ እቲ ምዝላልን ከም ዝመስለን እናበለ እዩ ዝኸይድ ንኣምላኽ ንፈልጦ ከም ዝኾንና መለለይና ኸ ናብኡ ገፅና ንኣቱ ከም ዘለና ኣብቲ ስግደታትና ምስ ንረአዩ ከምቶ ዘይኮይኑ ግና ልክዕ ከምቶም ንኣምላኽ ዘይፈልጡ ኣሕዛብ ኩሉ ሰዓት ጥራሕ ዝዘሉ ከምኡ ዓይነት ዝመስል ስእሊ ኢና ንርኢ ስለዚ እቲ ዝበለፀ ስግደት ፈፂምና ኢና ኣገልግሎትና ብፅሒና ኢና ክንብል እንተደኣ ኮይንና ንሕና ንኣምላኽ ምስጋድ ብተመክሮ ዝተዓምናዮ ኮይንና ኣብ ግሊ ሂወትና ነቲ ጉባኤ ከዓ እናመራሕና ቀስ ኢልና ብረድኤት ቃል ኣምላኽን ብረድኤት መንፈስ ኣምላኽን ናቡ ክነብፅሖ بدرجة قدم تختل عجباب جن حجزنا زغل بمسجانا نجمر بوداسي نقصل أبت مودعتا بسجدت وحبرت مساملخ أب كومينيان عينة حبرت نفسهم زخون تزبل سجدت كن سجد نخلينا يبل مبزحتنا موسيقيات أب حنتيكي تدريتنا يعزب زد ما نخين عبي هذا
እንቅፋት ዝኸውን ነገር እዩ ማለት ስለዚ ብትራንስፖዝ እናገበርና በቲ ቴክኖሎጂ ዘምፅኦ ነገራት ምጥቃምና ሲ ንዓና የዕብየና እዩ ስለዚ ካብቲ ካምፈርት ዞንና ወፂእና ነተን ካልኦት ኪስካ ክንጥቀመለን ምፍታን ፅቡቅ እዩ ተወሳኺ ድማ ከም ነቲ ስኪልና ከዕብየልና ዝኽእል ኣብ ዩቱብ ብዙሕ ቪድዮስ ክንረክብ ንኽእል ኢና እናረኣና እቲ ክነመሓይሾ ንኽእል ብኡ መሰረት ከዓኒ ኣብቲ ፕራክቲስ ምግባር ግዜ እኹል ግዜ መሃብ ከዓ የድልየና ማለት እዩ ከዓቢ ተደኣ ኮይኑ እቲ ዜሙን እቲ ጣዕሙን ናይቲ መዝሙር ብደንቢ ምእንታን ክንዝምሮ ከምዚ ናይ ተብተብ ክኾን ከም ዘይብሉ ኣብ ሙዚቃ ኹን ኣብ መዝሙርና ኹን ፕራክቲስ ልምምድ ብደንቢ ጌርና ተዋሂድና ናብ ህዝቢ ኣምላኽ ነቕርቦ ግዜ ከነጥፍኣሉ እቲ ዘማሪን መራሒ ኣምልኾ ወይ ከዓ ኳየር ዘሎ ህዝቢ ግን ኳየር ግን ገጽ ኣምላኽ ደልዩ ናይ እግዚአብሔር ህልውና ደልዩ ኣብ ውሽጡ ክመጽእ ኣለዎ እቲ ናይ እግዚአብሔር ህልውና ኣብ ማእከል ንስራሕ ምእንቲ ክግለጽ ካብቲ ናትና ቴክኒካል ፓርትስ ካብቲ ናትና ጥዑም ድምፅን ክእለትን ቅኔ ወፂኡ በቲ ናይ እግዚአብሔር ህልውና እምታን ክትንከፍ ህዝቢ ኣምላኽ እቲ ናይ እግዚአብሔር ህልውና ክግለጽ እንከሎ እዩ ካብ ምጽንናዕ ፈውሲ ምትንሳእ እቲ ኩሉ ንሕና ንደልዮ ንጽልዮን ዝኸውን እሞ ካባና ዝሓለፈ ነገር ስለ ዝኾነ ንርእስና ቅድም ንገጽ ኣምላኽ ክንደሊ ኣብ ቅድሚ ኣምላኽ ክንቀርብ ብጸሎት ክንተግህ ብቓል ኣምላኽ ክንተግህ ይግባአና ሽዑ ናይ እግዚአብሔር ህልውና ኣብ ማእከል ንማሕበር ክግለጽ ምእንቲ ዋላት ስብከት ተሰምዑ ትምህርትን ተሰምዑ እውን ኣይቕንዕዋን እዮም ነታ ብመዝሙር ዝሓዝዋ ንዓ ሒዞም እዮም ዝኸዱ ስለዚ መልእኽትና ምምሕልላፍና ዘይተርፍ ቶም ሰባት ከዓ ነቲ ዝሓለፈ መልእኽቲ ሒዝዎ ምዃኖም ስለንፈልጥ ጥዑይ ትምህርቲ ኣብ ጥዑይ ስነ መለኮት ክብል ከለኹ ናይ ብዙሕ ጥቕስታት ዘሎ ሓሳባት ተጸሚቑ ብሕፅር ዝበለ መግለፂ ዝግለጽ ክኸውን ከሎ ኢና ስነ መለኮት እንብሎ ንኹሉ ብሓንሳ ጠርኒፉ ዝሓዘ ስለዚ እሱ ጥዑይ ዝኾነ ክኸውን እምዕድ ካልእ እውን ምጥንቃቕ ዘድልዮ ኢለ ዝብሎ ከዓ እቲ መዝሙር ንሰባት ኣብ ስምዒት ከእትዎም ተኽእሎ ኣሎ ስምዒት ጽቡቕ እዩ ሰባት ዘሊሎም ወይ ስምዒት ተሰሚዕዎም ምስ ወፁስ ዋላ ሓንቲ ፍረ ዘይሒዙ ኸይኾኑ እቲ ቀንዲ ዕላማና ከነገልግል ምስ ፀናሕና ከይዶም ፍረ ሒዞም ክኸዱ ከለዉ ዝሓስብሉ ኣብ ውሽጦም ዝሰርሕ ክኸውን እዚአን ክልቲአን እብል ብናተይ ብናይ ዓቕሚ ናይ ኮፍ ኢልካ ዝሰምዕ ሰማዕ መዝሙር ሕጂ ኣብዚ ሕጂ እዋን ዝረአ ዘሎ ኣብነት ተራሪና ዓዊልካ ዘሚርካ ዘሊልካ ሰማይ ትንክፎ ዓይነት ኮይኑ ኣሎ ኮይኑ ይስማዓኒ እታ ኣብ መዝሙር ዳዊት 95 ዘላ ጽቡቕ ክትፍትነና ትኽእል እያ ወይ ከዓ ቸክ መግበር ክትኮነና ትኽእል እያ ዝብል ግምት ኣለኒ ምክንያቱ ካብ ድምፂ ዓውታስ ናብ ድምፂ ፀጥታ ኸይዶም ወይ ከዓ ኣትዮም እሞ ኣብኡ ምስ ኣተውስ ዝኾነ ከዓ ፍጻሜታት ኣሎ ድምፂ ኣምላኽ ንስማዕ ጉልበታት መንፈስ ቅዱስ ምግላፅ ክብሪ ኣምላኽ ምርኣይ ኣሎ እሞ ቸክ ክንገብር እዚ እንተደኣ ዘይከውን ኣሎ ኮይኑ ሲ ምናልባት ህልውና እግዚኣብሔር ከምቲ ዝግባእ ዘይረአ እንተደኣ ኣሎ ኮይኑ ስኒ እቲ ዕላማ ሲወቅዕ ዶ ኣሎ እንተደኣ ዘይወቅዕ ኣሎ ኮይኑ ብዝያዳ እንታይ ማለት እዩ ሃይማኖታዊ ከዓ ስርዓታዊ ከዓ ትልሂታዊ ዓይነት ኮይኑ ተርፍ እሞኒ እዚ ቸክ ክንገብር ንእግረ መንገዲ ተሓሳስቦ እቲ ዓመታዊ ኣኼባ ሎሚ ወዲእና ናይ ሓቂ ከም መራሕቲ ንዓኻትኩም ክሓቶ ዝደሊ ሕቶ እንታይ እዩ ብዙሕ ፃዕሪ ከም ደሎ ሓቂ እዩ ከምቲ ተፀበኽሞ ኮይኑልኩም ዶ ንዝመፅኡን ፕላን ተለኩም ተትነግሩና ከመይ ደስ ምበለኒ ጎይታ እዚና ነመስግን ብመጀመርያ ሕጂ ካልእ ግዜ ፍልይ ዘብሎ ስግደት ድብል ብዙሕ ሳዕ ዓይነቱን ክፎን ነርና ከም ኣገልገልቲ ብዛዕባ ምስጋና ርዳእና ብዛዕባ ውዳሴ ርዳእና ብዛዕባ ስግደት ድብልና ኣምላኽ ግን ትመስዋዕትና ኣምላኽ ተቅድስ ተቅዱሳን ምእታውሲ ብዙሕ ልምምዳት ሕጂ ከመይ ኢልና ናብዚ ንበፅሕ ተግባራዊ ንገብሮ ድብል ብዙሕ ዕሙቕ ድበለ ትምህርታት ነርና ኣብ ተግባር ድማ ንሪኦ ኣለና ኣምላኽ መስገን በዚና ክንዕጠቕ ቀኒና ማለት እዩ ጽቡቕ ግዜ ነርና ካብ ካልእ ግዜ ሕልፍ ደብሎ ድማ ካብቲ ዝሓለፈ ዓመታት ብዙሓት ዘመርቲ ብብዝሒ ቁፅሪ እውን ሎም ዓመት ብዙሓት ዘመርቲ ነይሮም ማለት እዩ ኣምላኽ ይመስገን ብዙሕ ፃዕሪ እኳ ወይ ከዓ ብዙሕ ክትስውኦ ዘለካ ነገራት እኳ እንተሃለዎ ኣብ ከም ሕብረት ጠርኒፍካ ሕብረት ክትመርሕ
ግን እቲ ሓጎሰካ እቲ ፋይናል ሪዛልት ይድሕጉሰካ ማለት እዩ ንጽቡቕ ነገር ወይ ከዓ ንብሉጽ ነገር ክትዓይ ከለኻ እቲ ጻዕርኻስ ይጣፋእ ማለት እዩ ወይ ከዓ ድኻምካ ስለዚ ጽቡቕ ግዜ ነይሩና ብዓብዩት ናይ ሕብረት ግዜ ነይሩና ድሕሪ ዓመት ኢኻ ትራኸብ ካብ ተፈላለየ ካብ ሙሉእ ኦል ኦቨር ስቴት ዘሎ ማለት እዩ ስለዚ ጽቡቕ ናይ ሕብረት ግዜ ነይሩ ብዓብዩ ከዓ ነንሕድና ተመሃሂርና ኣብ ማእከልና ሙዚቀኛታትን ዝምሁርና ሰባት ስለ ዝነበሩ ንዝመጽእ ዘሎ ኣገልግሎትናስ ክብ ዝበለ ሕሽ ዝበለ ኣገልግሎት ንኸነገልግል ዓቢ ደገ ወይ ከዓ ዓቢ ማኣዲ ነይሩ ድሓር ካብታ ከተማ ዘላ ህዝቢ ከዓ ከነገልግሎ ወፂና ከዓ ከነገልግሎም ክርኢ ከለኹ ነቲ እቲ ውህበትና ነቲ ህዝቢ እንዲተዋሂቡ ስለዚ ኣብ መዓልኡ ወይ ከዓ ተግባር ስለ ዘሕለፍናዮ መዓልትና ግዜና ዝነበረና ሰለስተ መዓልቲ ብጣዕሚ ጽቡቕ ነይሩ ኢለ ድግምግሞ ኣብዚ ሕብረት እዚ ንዓይ ንመጀመርያ ግዜ ነይሩ ብፍላይ እቲ ቤሲክስ ናይ ሙዚቃ እቲ መሰረታዊ ገለ ኣፍልጦ ክህልወና መታም ብዛዕባ ሙዚቃ ኢሎም ዘምፅኡልና ዝነበሩስ ንኣገልግሎትና ግን ኣብቲ ሰሙናዊ ንገብሮ ኣገልግሎት ግን ኣዝዩ ከምዚ ጠቃሚ ኮይኑ ረኺብዮ ማለት ካብ ተፀበኽዎ ግን ንላዕሊ ነይሩ ሜይቢ ገለ ክሕግዘና ዝኽእል ቲፕስ የተፀበየ ነይረ እሞ ካብኡ ግን ሕልፍ ዝበለ ሒዞም መፅም ኩሎም ማለት እዩ ዋላት ፓስተር ኢሳው ዘምፅኣልና ትምህርቲ ኸማነ ከምዚ ሞር ካብቲ ዘለናዮስ ንላዕሊ ብዕቱብነት ክንፅዕረሉ ከም ዘለና ብፍላይ ነቲ መንፈሳዊ ነገር ከዓኒ ከምዚ ኢንቨስት ክንገብር ከም ዘለና ኣብኡ ኸማን ዝያዳ ክንፅዕር ከም ዘለና ናይቲ ኣገልግሎትና መጽሓፍ ቅዱስ ከመይ ገይሩ ብዛዕባ ኣገልግሎትና ተዛሪቡ ከመይ ገይሩ ገሊፅዎ ኣሎሲ ካብቲ ኣብ መጻጽኣ ቃላታት ሒዙስ ጽቡቕ ገይሩ ገሊፁልና ማለት እዩ ሕጂ ኩሉ ግዜ ዝብሎ ግን እንታይ ኣሎ መበገስ ጥራይ እዚኣስ ንእሽተያ እቲ ዝዓበየ መንገድስ ባዕልኻ ኢኻ ትገብሮ ሕጂ ኣይ ሆፕ ما تسفى قبل نزاني يشتري رخيبنا يشتري يكون برقت قل نزار رخيبنا هذا ناس عبينا أسفحنا قل أخسيكم قبرة كنوس دا مالتي دخان قريب كا بدعم دعونير بدعم دعونير أملاهم مسكن كويت عاردينا بالزنا يصير استماعات الزنبرة مدب بخلو كويت عارقيفنا مالتيو دخان ولا كم أحواتي كم زولو كله خليو بتسقى ግን መንፈስና በሐቂ በሁሉ በርቲዑ ማለት እዩ በቲ ዝነበረ ትምህርትታት ናይ ፓስተሬሳ በሁሉ ንርእሰይ ወላ ዝተረፈለይ በቃ ንኣምላኽሲ ኣዚና ክንፈልጦ እቲ ትፈልጦ ሃይኻ እስኻ ክትምህር ትኽእል ወይ ክትዛረብ ትኽእል ወይ ክትዝምር ትኽእል እናሱ ድማ ኣመዛሙርና ክረአ ማለት እዩ በሁሉ ማለት እዩ it was wonderful እቲ ቴክኒካላዊ ዝነበረ ትምህርትታቱን ከምቲ ቢሉ ሃፍተይ ዝበለቶ መሰረታዊ ዝኾነ ንነዊሕ ከኺለና ዝኽእል ተመሊስና እውን ናብ ከተማና ወሲልና ክንጥቀመሉ ንኽእል ኣገባቢኦም ምሂሮምና ኣምላኽ መስገን ብዙሓት ሓደሽቲ እውን መፅኦም ብሓቂ ኢንካሬጅድ ኮይኖም ንኽመሃሩ እንደገና እውን ንኽእፅሉ ኣብቲ ሕብረት ስለዚ እሱ እውን ሓደ ዓቢ ነገር እዩ ማለት እዩ ኣምላኽ ይደግፈና ብሕጂ እውን ብዙሕ ንሰርሖ ብዙሕ ንዓዩ ኣሎ እዚኣ ከምቲ ቢሉ ሃፍተይ ዝበለቶ መጀመርታ እያ ስለዚ ጎይታ ክረዳእና እዩ ዝመስል ኣብዛና ይነቦ ሃፍተይ ንሽክምል ኣላ ብጣዕሚ ጽቡቕ ገይረን ነቦ ቢሉ ሃፍተይ ገሊፀና ኣለዋ ቢኑን ክስኸልና እዩ ኣብ ዝብላስ ኣብ ሕብረት ምእታው ዝፈርሑ ኣብ ሕብረት ጥዑም እዩ እቲ ንሕና ኣዚና ብተመክሮ ብሁሉ ሲ ናኣሽቱ ምሻሎ ብዙሕ ታሽሙ የብልና ግን ፀጋ ኣምላኽ ከም ዝዓዩ ኸርእና ማለት እዩ ማለት ናይ እግዚኣብሔር ህልውና ስራሕ ምስ ተበገስካሲ ዕዮ ሲ ብኣምላኽ እዩ ፀጋ እዩ ብደገፍ ብፃዕሪ ጥራሕ ሳይኮነን ፀጋ ኣምላኽ ሲ ፓኬጅ ይህበና እግዚኣብሔር እሞ ነቲ ተዋሂቡና ዘሎ ሓላፍነት ንኽንዓዮ እቲ ፀጋ ኣምላኽ ይዘኽእለና ከኣልቲ ዝገብረናስ ናቱ ፀጋ እዩ ስለዚ ንምጥርናፍ ወይ ከዓ መሪሕነት ትፈርሑ ሰባት ፀጋ ዘለኩም ንዕድመኩም እዚኦም ኣብ ሕብረት እዚኣትኹም ካብ ሕብረት ክትኣትዉ ንደሊ ጎይታ ባረኽኩም መቸም እንኳ እግዚኣብሔር ኣሞገሰኩም ናይ ሓቂ ንሕና ተባሪኽና ተሓጒስና ብጣዕሚ ደስ ኢሉና እዩ ንስኻትኩም ድማ ከምዚ ፍረ ፃዕርኹም ስለ ዝረኣኹም እግዚኣብሔር ይመስገን ድሓን እቲ ድመፅእ ድማ እናፀበቐ ክኸይድ እዩ ምክንያቱ መጀመርያ ዝጀመሩ ንፉዓት መራሕቲ ነይሮም እናፀበቕኩም ንስኻትኩም ድማ ብቶም ካልኦት ዝሰርሕዎ ስለተዓይድ ኣለኹም እግዚኣብሔር መስግኖ ንዓኹም ድማ ከመስግነኩም ደስ ይብለኒ ጎይታ ይባርኽኩም ጎይታ ባርኽካ ያኒ ንሕና እውን ሕጉሳት ኢና ኣብ ማእከልና ስለ ዝነበርካ ብብዙሕ ኣገልግሎትን ስለ ዘገልገልካና ኣዚና ነመስግነካ ክብረት ሃበና ያኒ
كل ساعة دقة في ناس بزخونك كبراتن فقراتن بيت سفري برودكشنز كسع مودعتها نزي برنامجنا سلسلات لكمو أزاي كمسكنكم دسيب لني بحق እግዚአብሔር አምላክ ይባርክኩም ንስኻትኩም ስለተከታተሉና ነዳሉ ከም ትወትሩ ድማ ተዘታብዕ ቃላትኩም ክሰዱልና ምኽርታት እንተለኩም ክትልግሱልና ምናልባት ድማ ፈቲኹም እንተ ዳኾንኩም ንኻልኦት ሼር ክትገብሩ ሓደራ ክብለኩም ደሊ ክሳዕ ብመጽእ ዘሎ እዋን እንራኸብ እግዚአብሔር አምላክ ይባርክኩም ኢለ ኣብዚ እሰናበተኩም